ኣርእስተ ዜና። ኣብ ኩሎም ዓውድታት ኣብ እንገብሮ ተጋድሎ መሰረት ኢትዮጵያ ክነጽንዕ ኢና ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ዓብዪ ግድብ ሕዳሰ ግሁድ ክሳብ ዝኾን ዝረኸብናዮ ውፅኢት ጽንዓትና እዩ ክብላ ኢንጂነር ኣይሻ መሓመድ ገሊጸን። ካብ ወጻኢ፣ ዳዕመ ሰሪዕ ኣብ ዳርፉር ንከተማ ኤልፋሸር ከቢብሉ ኣብ ዘሎ እዋን ብርክት ዝበሉ ገበናት ኣንጻር ሰብኣውነት ከም ዝፈጸመ መርመርቲ ሕቡራት ሃገራት ገሊጾም። ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ተቐበሉ። ክቡራት ተኸታተልቲ፣ ንሎሚ ዕለተ ቀዳም 1 ጳጉሜን 2017 ዓመተ ምህረት ቀትሪ ሰዓት 9 ናባኹም ዝተዳለወ ማእዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎም ምሳኹም ክጸንሕ እየ። ድሕሪ ዝሓጻር መሰጋገሪት ክንራኸብ ኢና። ጽናት የሚመጣው መጀመሪያ ከሀገር ፍቅር ነው። ማንም ሰው ሀገር ከሌለ ክብር የለውም። ሁሉም ነገር በሀገር ላይ ነው። ሀገር ለመጠበቅ ደግሞ ጽናትን ይጠይቃል። ጀግኖች አባቶቻችን ጽናት ስለነበራቸው ካለው ከኢትዮጵያ ጫፍ እስከ ጫፍ በእግር ተጉዞ አድዋ ላይ ሄዶ ድልን ያስመዘገቡት ጽናት ስላላቸው ነው። ሀገራችን ማንም የላትም። ያላት ህዝቦቿና ወታደሮቿ፣ ፖሊሶቹ ናቸው። ስለዚህ በጽናት ሀገሩ እንዲጠብቅ ከተፈለገ ሀገር ወዳድ መሆን አለባቸው። ሁለተኛ፣ ሀገሩን የሚወድ ደግሞ መከፈል የሚገባውን ለሀገሪቱ መስዋዕትነት የሚከፍል ሰው መሆን አለበት። ለሀገሩ የሚወድ፣ ለሀገሩ የሚሰዋ፣ ሀገሩን ከማንም በላይ የሚጠብቅ ወታደር ቁርጠኛና ጽናት ሊኖረው ይገባል። በተለያየ ጊዜ ከውስጥም ከውጭም ችግሮች በተከሰቱ ጊዜ ወታደሮቻችን በጽናት፣ በቁርጠኝነት፣ በምንም አይበገርነት ሀገራቸውን ክብር ጠብቀዋል። ሰናይ ምክትታል ንክኾነልኩም ትምኒትና እዩ። ብሓፀርቲ ዜናታት ክንጅምር። ኣብ ኩሎም ዓውድታት ኣብ እንገብሮ ተጋድሎ መሰረት ኢትዮጵያ ክነጽንዕ ኢና ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ጽኑዕ መሰረት ጠንካራ ሃገር ብዝብል ዝኽበር 1 ጳጉሜን 2017 ዓመተ ምህረት መዓልቲ ጽንዓት ኣመልኪቶም ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቶም፣ ኢትዮጵያ ብልጽግናኣ እተረጋግጽ መሰረታ ንምጽናዕ ብዝኽእሉ ብርቱዓት ኣእዳው ኢሎም። ኣብ ኩሎም ዓውድታት ኣብ እንገብሮ ተጋድሎ መሰረት ኢትዮጵያ ክነጽንዕ ኢና ክብሉ እውን ሓቢሮም። ንዝኾኑ ጸገማት ዘይትቃላዕ፣ ፈተናታት ናብ ዕድል ትቕይር፣ ኣብ መጻኢ ዘበን እውን ምስተን ሓያላት እትስለፍ ብርትዕቲ ሃገር ብደምን ረሃጽን ክንሃንጻ ኢና ክብሉ ቀዳማይ ሚኒስትር ኣብይ ኣሕመድ ኣብ መልእኽቶም ኣመሓላሊፎም። ብደምን ኣዕጽምቲ ናይ ኣያታትና ጸኒዓ ዝነበረት ሃገርና ብልዑል ብርኪ ተሓፊራን ተኸቢራን ንክትቕጽል ኣብ ጉዕዞ ሓድሽ ምዕራፍ ንርከብ ክብል ግልጋሎት ኮሙኒኬሽን መንግስቲ ጽኑዕ መሰረት ብርቱዕ ሃገር ብዝብል እናተባዕለ ንዝርከብ መዓልቲ ጳጉሜ መልእኽቲ ኣመሓላሊፉ። በብእዋኑ ዘጋጠሙ ፈተናታት ብጽንዓት ምሕላፍ ሓዱሽ ታሪኽ ዝሰርሑ ናይ ጀጋኑ ሃገር ኢትዮጵያ፣ በብታሪኹ ዝፍጸሙ ዓወታት ድማ ሰብ ዋንኡ እንትህልው፣ ኢትዮጵያዊ እንትሞቱ ኢትዮጵያዊ ምዃን ዝምነዩ ደቃ እዮም። ነዚ እዩ ድማ 1 ጳጉሜን ጽኑዕ መሰረት ብርትዕቲ ሃገር ብዝብል መሪሕ ሓሳብ ብብርኪ ሃገር ነዞም ጀጋኑ ምምስጋን ነኽብሮም። ኢትዮጵያ ንዘበናት ብጸገማትን ፈተናታትን ዘይተሰኮነት ገመዳት ታሪኻን ዝተኣሳሰሩላ ሃገር እያ። ኣብ ድሮ ዓወት ዓድዋ ሕማም ከፍትን ድርቅን ከምኡውን ሓድሕዳዊ ንሕንሕ ኢትዮጵያ እናፈተኑ ነይሮም። ጽኑዕ መሰረት ሃገርነት ከም ዝነበረና ዘይተረድአ ጸላኢ ወሪሩና፣ ጀጋኑ ኣያታትና እቲ ሕድሕዳዊ ንሕንሕ ገዲፎም ድርቅን ህልቂት እንስሳትን ዘስዕብዎ ጽልዋ ተጻዊሮም ናብ ዓድዋ ወፈሩ። ታሪኽ ኣብ ቅድሚ ዓድዋን ድሕሪኡን ኢሉ ዝኸፈለ ዓወት ኣመዝጊቦም ብርትዕቲ ሃገር ኣረኪቦምና። ኣብዚ ክፍለ ዘበን እውን ኢትዮጵያ ሓዱሽ ምዕራፍ ታሪክ ዝፈጠረት ብርትዕቲ ሃገር እያ። ቅድሚ ሕዳሰ ግድብን ድሕሪኡን ዝብል ካሊእ ምዕራፍ ታሪክ ብፈተናታት ሓሊፉ ኣዕዊታ እያ። እዚ መቐየሮ ታሪክ ንምፍጣር ጠንካራ ዝኾነት ሃገር ዘይትቃላዕን ሃገር ናይ ምህናፅ ቆራፅነት ይሓትት ነበረ። ድርቂ፣ ውሑጅ፣ ኩናት፣ ለበዳ ኮቪድ-19፣ ኣንበጣ፣ ምሕማም መሬት፣ ምብዛሕ ዓለም ለኸ ዲፕሎማስያዊ ጽልዋ፣ ታሪኻዊ ጸላእትና በቦትኡን በብእዋኑን ዝኹዕትዎ ጉድጓድ ሽርሒ ወዘተረፈ ፈተናታት ሕዳሰ ግድብና እዮም ነይሮም። ይኹን እምበር ንፈተና ተቓሊስና ከም ወርቂ ተፈቲና ሉዓላዊት ሃገር ምጽናዕን ታሪክ ምስራሕን ንኢትዮጵያውያን መግለጺኦም ስለ ዝኾነ ክወግሕ ክብል ዝነበረ ጸልማት ብብርሃን ሕዳሰ ገሊጾሞ። ኩሎም ፈተናታት ብዓወት ተሳጊሮም ታሪክ ኢትዮጵያ ቅድሚ ዓብዪ ግድብ ሕዳሰን ድሕሪኡን ብዝብል ምዕራፍ ታሪክ ከፊሎሞ እዮም። ነዚ ድማ በብምግባሩ ብዝነበረ ተጋድሎ ኢትዮጵያ ዝኾኑ ኢትዮጵያውያን ጽኑዕ መሰረት ዘለዎ ሃገር ሃኒጾምልና ሓሊፎም እዮም። ዘላለማዊ ክብሪ እውን ካብ ሎሚ ክሳብ ጽባሕ ክንህቦም ኢና። ካብ ታሪክና ዝተምሃርናዮ ኢትዮጵያዊ ብዛዕባ ኢትዮጵያ ዝተሓባበር፣ ብዛዕባ ኢትዮጵያ ህይወቱ ብሓጎስ ዝኸፍል፣ ብዛዕባ ኢትዮጵያ ምድራዊ ፈተናታት ብቆራጽነት ዝጻወርን ንዓወት ዝበቅዕን ጽኑዕ መሰረት ብርቱዕ ሃገር ንምቕጻል ዝጽዕር፣ እዚ ጻዕርን ፍቕርን ደቃ ድማ ኢትዮጵያ ፍጹም ኣይትርስዖን። እንኳዕ ን1 ጳጉሜን መዓልትና ጽንዓት ብሰላም ኣብጽሓኩም ክብል ድማ ኣገልግሎት ኮሙኒኬሽን መንግስቲ ኣብ ዘውፅኦ መግለጺ ኣፍሊጡ ኣሎ። ትካላት ጸጥታን ድሕንነትን ካብ ምምዕባል ጀሚሩ ክሳብ ምዝዛም ዓብዪ ግድብ ሕዳሰ ዝረኸብናዮ ዓብዪ ዓወት ውፅኢታዊ ሓበራዊ ዕላማን ጽንዓትን እዩ ክብላ ሚኒስትር ምክልኻል ኣይሻ መሓመድ ገሊጸን። ጽኑዕ መሰረት ብርትዕቲ ሃገር ኣብ ትሕቲ ዝብል መሪሕ ሓሳብ መዓልቲ ጽንዓት እናተኸበረ እዩ ዝርከብ። ሚኒስትር ምክልኻል ኢንጂነር ኣይሻ መሓመድ ነዚ መዓልቲ ዘምልከት ኣብ መዘከርታ ዓወት ዓድዋ ኣብ ዝተዳለወ መርሃ ግብሪ ኣብ ዝገበርኦ መደረ ከም ዝበልኦም፣ ሎሚ መዓልቲ ጽንዓት እንትነኽብር ዝሓለፉ ዓወታት ጥራሕ ዘይኮነስ ቀጻሊ ተስፋታትና እናተቐበልና እዩ። ትካላት ጸጥታን ድሕንነትን ካብ ምምዕባል ጀሚሩ ክሳብ ምዝዛም ዓብዪ ግድብ ሕዳሰ ዝረኸብናዮ ዓብዪ ዓወት ውፅኢት ሓድነትና፣ ሓበራዊ ዕላማናን ጽንዓትናን ምዃኑ ብኩርዓት ነረጋግጽ ክብላ እውን ሓቢረን። ድፍረት፣ መስዋእትን ጽንዓትን ነዞም ዓወታት መገዲ ዝኸፈቱ ጀጋኑታት ክንዝክር ኢና፣ ክነኽብሮም ኢና እውን ኢለን። 1 ጳጉሜን መዓልቲ ጽንዓት ኣብ ዓውድታት ጸጥታን ድሕንነትን ዝተመዝገቡ ኩለ መዳያዊ ዓወታት ብዘንጸባርቑ ምድላዋት ብድምቀት ይኽበር ከም ዘሎ እተን ሚኒስትር ምክልኻል ገሊጸን። መዓልቲ ጽንዓት መሰረት ዓወት ዝኾነ ህዝብና እንንእደሉ፣ ኣብ ዓውድታት ጸጥታን ድሕንነትን ዝተመዝገቡ ኩለ መዳያዊ ዓወታት ዋጋ ዝወሃበሉ ከም ዝኾነ እውን ኣረድየን። ብጽንዓት ጠጠው ምባልና እንእውጀሉ፣ ኢትዮጵያውያን ብዘየማትእ ቆራጽነትን ሓድነትን ሃገርና ናብ ዝለዓለ ብርኪ ብልጽግና ንምብጻሕ ዘኽእላ መንፈስ ጽንዓት ንሕድሰሉ መዓልቲ እዩ ክብላ ገሊጸን። Dachii injifannoon Adwaa urgaa'u qe'ee abbootii keenyaa irratti har'as injifannoon mirkanaa'eera. Mid si buuxda ay u dhiseen gacmaha Itoobiya, mid si buuxda ay u taageereen qalbiyada Itoobiya. Annagu cidina ma aynan na siinin isagu. Biyo-xireenkeenna weyn ee dib u curashada Itoobiya. Kulli doyal mikelihnan fidake gabatagle masxabal alcugufne. በመሪዎቿ የታሰበ፣ በመሪዎቿ የተጀመረ፣ በመሪዎቿ የተጠናቀቀ፣ ነገር ግን በኢትዮጵያውያን ፍጹማዊ አንድነት እውን የሆነ፣ ለትውልድ ጥያቄ መልስ የሰጠ ፕሮጀክት። ኣብ ዓድዋ ኣያታትና ተሓባቢሮም ጸላኢ ነበረ ከም ዝገበርዎ ኩሉ፣ ዓብዪ ግድብ ህዳሴ ኢትዮጵያ እውን ናይ ዘበንና ዓድዋ እዩ። መግለጺ ሓድነትናን ጽንዓትናን። እንኳንም መስዋዕት ከፈልን፣ እንኳንም ተባበርን። ይህ ለኛ ዳግማዊ አድዋ ነው። በሁሉም ኢትዮጵያውያን፣ ለመላው ኢትዮጵያውያንና አፍሪካውያን የተገነባ። ነጋችንን ያበራ ነውና። ታላቁ የኢትዮጵያ ህዳሴ ግድብ። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ ክቡራት ተኸታተልቲ፣ ሕዚ እውን ምሳና ጽንሑ። ብጀጋኑ ኢትዮጵያውያን ዝተዛዘመ ዓብዪ ግድብ ሕዳሰ መርኣያ ጽንዓትና እዩ ክብሉ ምክትል ርእሰ ምምሕዳር ክልል ቤንሻንጉል ጉሙዝ ጌታሁን ኣብዲሳ ገሊጾም። እቶም ምክትል ርእሰ ምምሕዳር ኣብ ከተማ ኣሶሳ ይኽበር ኣብ ዘሎ መርሃ ግብሪ መዓልቲ ጽንዓት እዮም ነዚ ተዛሪቦም። መዓልቲ ጽንዓት ጽኑዕ ሰረት ብርትዕቲ ሃገር ብዝብል ቴማ ኣመራርሓታት ክልል ቤንሻንጉል ጉሙዝን ፌዴራልን ሰራዊት ምክልኻል፣ ፖሊስ ፌዴራል፣ ኣባላትን ኣመራርሓን ፖሊስን ሚሊሻን እቲ ክልል ኣብ ዝተረኸብሉ ተኸቢሩ። ምክትል ርእሰ ምምሕዳር ጌታሁን ኣብዲሳ ኣብቲ እዋን ኢትዮጵያ ብጽንኩር ቃልሲ ጀጋኑ ደቃ ዝረኸበቶም ዓወታት መርኣያ ጽንዓት ምዃና የመላኽቱ ኢሎም። ነዚ ድማ ንምረቓ ዝተዳለወ ዓብዪ ግድብ ሕዳሴ ኢትዮጵያ መርኣያ ምዃኑ ድሕሪ ምግላጽ፣ እዚ ኣብነት ጽንዓት ምዃንና ኣጠናኺርና ክንቕጽለሉ ይግባእ ኢሎም። ከንቲባ ከተማ ኣሶሳ ዓብዱልከሪም ዓብዱራሒም፣ ከምኡ እውን ሓላፊ ቢሮ ሰላም ጸጥታን እቲ ክልል ቢንያም መንገሻ ኣብቲ መርሃ ግብሪ ተረኺቦም ኣብ ዘመሓላለፍዎ መልእኽቲ፣ ኢትዮጵያ ብርክት ዝበሉ ፈተናታት ብጽኑዕ ቃልሲ ደቃ ብምሕላፍ ሕዚ ወናኒት ብርክት ዝበሉ ዓወታት ኮይና እያ ኢሎም። ኣብቲ መርሃ ግብሪ ዝተፈላለዩ ወተሃደራዊ ምርኢታት፣ ስራሕቲ ኪነ ጥበብን ካልኦት ምድላዋትን ቀሪቦም። 1 ጳጉሜን መዓልቲ ጽንዓት ጽኑዕ ሰረት ብርትዕቲ ሃገር ኣብ ትሕቲ ዝብል መርሕ ሓሳብ ኣብ ከተማ ጋምቤላ ዝተፈላለዩ መርሃ ግብርታት ተኸቢሩ። እቲ መዓልቲ ብወተሃደራዊ ምርኢት እናተኸበረ እንትኸውን፣ ርእሰ ምምሕዳር እቲ ክልል ወይዘሮ ኣለሚቱ ኡሞድ ሓዊሱ ካልኦት ላዕለዎት ሓለፍቲ ስራሕ መንግስቲ ተረኺቦም። 1 ጳጉሜን መዓልቲ ጽንዓት ጽኑዕ ሰረት ብርትዕቲ ሃገር ኣብ ትሕቲ ዝብል መሪሕ ሓሳብ ኣብ መላእ እታ ሃገር እናተኸበረ እዩ ዝርከብ። ጽንዓት መሰረት ሉዓላውነትናን ዋሕስናን እዩ ክብሉ ርእሰ ምምሕዳር ክልል ዓፋር ኣወል ኣርባ ገሊጾም። ጽኑዕ ሰረት ብርትዕቲ ሃገር ኣብ ትሕቲ ዝብል መሪሕ ቃል መዓልቲ ጽንዓት ኣብ ከተማ ሰመራ ተኸቢሩ። ኣብቲ ስነ ስርዓት ዝተረኸቡ ርእሰ ምምሕዳር ክልል ዓፋር ኣወል ኣርባ ንሉዓላውነት ሃገርና ብምሕላው ንሰላምን ክብርን ዜጋታት ብምርግጋጽ ንሓበራዊ ቤትና ምሕላው ክኢልናና ኢሎም። ጽንዓት ንዓና ንኢትዮጵያውያን ከም ቡና፣ ከም ሩባ ኣባይና ሓደ መግለጺ እዩ ክብላ ከንቲባ ኣዳነች ኣቤቤ ተዛሪበን። እተን ከንቲባ ሎሚ ዝሕሰብ 1 ጳጉሜን መዓልቲ ጽንዓት ጽኑዕ ሰረት ብርትዕቲ ሃገር ብዝብል ሃገራዊ መሪሕ ቃል ከም ዝኽበር ገሊጸን። እቲ መሪሕ ቃል ብጽንዓት ዝተሃነጸት ሃገር ጽንክርቲ ንዝኾነት ግዝያዊ ፈተና ዘይትብዳህን ኣብ መወዳእታ ድማ ዕውቲ ትኸውን እያ ኢለን። ጽንዓት ንዓና ንኢትዮጵያውያን ከም ቡና፣ ከም ሩባ ኣባይና ሓደ መግለጺና እዩ። ጥንቲ ኣቦታትና ኣብ ኲናት ዓድዋን ማይጨውን፣ ኣትሌታትና ድማ ሜዳ ስፖርት ጽንዓት ኣርእዮምና እዮም። ናይ ቀረባ እዋን እኳ ተርኢና፣ ኣብ ግድብ ሕዳሰ ሕብረት ባንዳን ባዕድን ከም ዘሎ ኮይኑ፣ ን13 ግዜ ዝኣክል ኣብ ባይቶ ጸጥታ ኣጀንዳ እንትኸውን፣ ኣብ ውሽጥን ወጻእን ዝተዋደዱ ፈተናታት ብዓወት ሓሊፍና፣ ሎሚ ግድብና ዛዚምና ዝበጻሕናዮ ናይ ታሪኽ ምትዕጽጻፍ፣ ካብ መራሒ ክሳብ ህዝቢ ዘለና ጽንዓት ንህዝቢ ዓለም ዘርኣናሉ እዩ ክብላ ገሊጸን። ኣብ ስርናይ፣ ኣብ ሓምለዋይ ኣሰር ሓዊሱ ምስጢር ዓወታትና ጽንዓት መራሕትናን ንመራሕትና ዝተኸተለ ህዝብን እዩ ክብላ እተን ከንቲባ ገሊጸን። ኣብ መበል ካልኣይ ጉባኤ መራሕቲ ማሕበረሰብ ኣፍሪቃ ካሪብያን ንምስታፍ መራሕቲ ዝተፈላለያ ሃገራት ኣዲስ ኣበባ እናኣተው ከም ዝርከቡ ተገሊጹ። ሎሚ ንግሆ እውን ቀዳማይ ሚኒስትር ሴንት ኪትስን ኔቪስን ቴራንስ ድሩ፣ ቀዳማይ ሚኒስትር ባሃማስ ፊሊፕ ዳቪስ፣ ቀዳማይ ሚኒስትር ሴንት ቪንሰንትን ግሪናዲስ ራልፍ ኤቨራልድ ጎንሳልቨን፣ ቀዳማይ ሚኒስትር ኣንቲጓና ባርቡዳ ኣልፎንዞን ብራውንን ኣብቲ ጉባኤ ንምስታፍ ኣዲስ ኣበባ ኣትዮም። እቶም ቀዳማይ ሚኒስትራት ኣብ ዓለም ለኸ መዕርፎ ነፈርቲ ቦሌ እንትበጽሑ ሚኒስትር መዓድን ኢንጂነር ሃብታሙ ተገኝ፣ ሚኒስትር ዴኤታ ሚኒስቴር ጉዳያት ወጻኢ ኣምባሳደር ብርሃኑ ጸጋይን ካልኦት ላዕለዎት ሓለፍቲ ስራሕ መንግስትን ኣቀባብላ ገይሮምሎም። እቲ ጉባኤ ኣብ መንጎ ሃገራት ኣፍሪቃን ካሪቢያን ዘሎ ምትሕብባር ንግዲ፣ ኢንቨስትመንትን ቴክኒክን ንምጥንኻር ዝዓለመ እዩ። እቲ ጉባኤ ጽባሕ ኣብ መእከቢ ኣዳራሽ ሕብረት ኣፍሪቃ ዝጅመር እንትኸውን፣ መራሕቲ ዝተፈላለያ ሃገራት ኣብቲ ጉባኤ ንምስታፍ ኣዲስ ኣበባ እናኣተው ከም ዝርከቡ እውን ተሓቢሩ ኣሎ። ትላንት ለአድዋ ድል እልፎች ተዋደቁ። ሀገርና ነጻነት በደም ጸና። የዛሬው አርበኛ በአባቶቹ ገድል ቀና ብሎ ይሄዳል። ደግሞም የራሱን የድል ታሪክ ይጽፋል። ኃይሉን አስተባብሮ፣ ጸጋዎቹን ሰብስቦ ሀገር የሚሠራ፣ ተፈጥሮን ጠብቆ እንደ አዲስ የሚሞሽር፣ ታሪኩን ጠብቆ ሀገሩን የሚያስጌጥ፣ ኅብረቱን አጋምዶ ምድርን የሚያለብስ፣ የሀገሩን ጥቁር ታሪክ ለመቀየር ይተጋል። እንደ አባቶቹ የሚተባበር፣ የራሱን ደማቅ ታሪክ የሚያኖር ትውልድ። የአባይ ልጅ፣ ታላቁ የኢትዮጵያ ህዳሴ ግድብ፣ የሁለተኛው የአርበኝነት ትውልድ ተምሳሌት፣ የትብብር ኃይል፣ የአንድነት ትዕምርት፣ ኢትዮጵያዊነት አሸናፊነት ነው። ኣብ ምክትታል ማድ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮ ዜና ክንሰግር ኢና። መዓልቲ ጽንዓት እንትኽበር ኣባላት ጸጥታን ድሕንነትን ብምሕሳብ ምእንተ ሉዓላውነት ሃገር ዝኸፈልዎ መስዋእቲ ብምዝካር ክኸውን ከም ዝግባእ ነበርቲ ከተማ ኣርባ ምንጭ ገሊጾም። እቶም ነበርቲ ሉዓላውነትን ሰላም ሃገር ውሑስ ብምግባር መጻኢ ኢትዮጵያ ንምብራኽ ኣብ መዓልቲና ጽንዓት ኪዳን ኢትዮጵያውያን ከም ብሓዱሽ ዝምዕብለሉ ክኸውን ትምኒቶም ገሊጾም። ሙሉ ብርሃን ግርማይ። እታ ዝዓበየትን መተካእታ ዘይብላ ህይወቶም ከፊሎም ህዝቢ ከም ህዝቢ ካብ ቦታ ናብ ቦታ ንክዘዋወርን ሃገር እውን ከም ሃገር ሉዓላውነታ ተሓልዩ ክትቕጽል ኣብ ምግባር እጃም ሓይልታት ሰራዊት ምክልኻል ሃገር ዝለዓለ እዩ። ጽንዓት ተኸዲኖም መተካእታ ዘይብሎም ህይወቶም ንህልውና ሃገሮም ከፊሎም ሃገርና ኣብ ቅድሚ ዓለም ተፈሪሓን ተኸቢራ ንክትቕጽል ዝገበሩ ሓይልታት እዮም ሰራዊት ምክልኻል ሃገር ኢትዮጵያ። ስለዚ ጽንዓት ካብ ሰራዊት ምክልኻል ሃገር፣ ሃገር ድማ ካብ ሰራዊት ምክልኻል ሃገር ፈሊኻ ምሕሳብ ዘይከኣል ጉዳይ እዩ። ኣብ ጳጉሜ 1 መዓልቲ ጽንዓት ኣድሂቦም ምስ ኢቲቪ ጻንሒት ዝገበሩ ነባሪ ኣርባ ምንጭ ኣይሲዲ ኣስፋው እውን ጽንዓት ሰራዊት ምክልኻል ሃገር ከም ዝስዕብ ይገልጽዎ። ሀገራችን ኢትዮጵያ ዝም ብሎ ቀላል ሀገር አይደለች። ሃገርና ኢትዮጵያ ዓባይ ሃገር እያ። ዓዲ ሰራዊት ምክልኻል እውን እያ። ብዙሕ ማሕለኻታት ኣብ ልምዓትታት ብጎረባብቲ ሃገራት በጺሕዋ እዩ። ንኣብነት ግድብ ህዳሰ ምልዓል ይከኣል እዩ። ግን ድማ ሰራዊት ምክልኻል ሃገር ቁሪ፣ ሃሩር እንከይበለ ነቲ ግድብ ብጽንዓት ኣብዚ ሕዚ ዘለሉ ብርኪ ንክበጽሕ ገይሩ እዩ። እዚ እዩ ጽንዓት። ሰራዊት ምክልኻል ሃገር ኣብ ግድብ ህዳሰ ንዘጋጥም ጸገም ብምክልኻል ኢትዮጵያውነቱ ብደሙ መስኪሩ እዩ። ቀዳማይ ሚኒስትር ኣብይ ኣሕመድ እውን እቲ ግድብ ካብ ዝነበሩ ዝተኣሳሰረ ዝተሓላለኸ ጸገም ንክወጽእ ብምግባር ኣብዚ ብርኪ ምረቓ ንክበጽሕ ገይሮም እዮም። ሃገርና ብጽንዓት ኣብ መንገዲ ልምዓትን ምዕባለን ምህላዋ ዝተርኣየን ዘርእይን ዛዕባ እዩ። ብዘይ ሰራዊት ምክልኻል ሃገር ሃገር ምሕሳብ ከም ዘይከኣል ዝሓበሩ ጣሲሞ ጫቾ እውን ሰራዊት ምክልኻል ሃገር ብጽንዓቱ ሃገር ከም ሃገር ንክትቕጽል ዝገበረ ሓይሊ ምዃኑ ይገልጹ። መከላከያ ሰራዊታችን። ሰራዊት ምክልኻል ሃገርና ተዘይህሉ ነይሩ ብጣዕሚ እዩ ዝኸብድ። ንኹሎም ብሄራት ዝሓቖፈ ሰራዊት እዩ ዘለና። ጽንዓቱ እውን ዘደንቕ እዩ። ትሕቲ ፈጣሪ ነዛ ሃገር ዘሎ ሰራዊት ምክልኻል ሃገር እዩ። በብኣንፈቱ ሰላም ንክኽበር ብደሙ ዋጋ እናኸፈለ እዩ ዘሎ። ስለዚ ሰራዊት ምክልኻል ማለት ጽንዓት እዩ እንተኢለ ምግናን ኣይኮነን። ጽንዓቱ ብተግባር እዩ ኣርእዩና። ቀትርን ለይትን ዝናብ ኣይብል፣ ጸሓይ ኣይብል፣ ምእንቲ ሃገሩ ዋጋ ዝኸፍል ዘደንቕ ፍጡር እዩ። ስለዚ ንመንግስትናን ንሰራዊት ምክልኻል ሃገርን እንኳዕ ንመዓልቲ ጽንዓት ኣብጽሐኩም። ዝተፈላለዩ ዓይነታት ፕሮጀክት ልምዓት ንምስራሕ ጽንዓት ወሳኒ ምዃኑ ዝሓበሩ ነበር ኣባል ሰራዊት ምክልኻል ሃገር ሻምበል ታምራት ጫፎ እውን ጽንዓት ተስፋ ከም ዝወልድ ብምሕባር፣ ንመዓልቲ ጽንዓት ጳጉሜ 1 ንኹሎም ኣባላት ሰራዊት ምክልኻል ሃገር መልእኽቲ እንኳዕ ኣብጽሐኩም ኣመሓላሊፎም እዮም። ጽንዓት እንትንርኢ ቀዳማይ ነገር ግድብ ህዳሰ ዛዚምና ኢና። እዚ መዓልቲ ጽንዓት ንሰራዊት ምክልኻል ሃገርን ህዝቢ ኢትዮጵያን ንመንግስቲ ኢትዮጵያን እዩ ዝውክል። ንመዓልቲ ጽንዓት ጳጉሜ 1 እንኳዕ ኣብጽሐኩም ምባል ይፈቱ። ብፍላይ ድማ ንሰራዊት ምክልኻል ሃገር፣ ምኽንያቱ ንሃገር ዝኸፈልዎ ጽንዓትን ዋጋን ብቐሊሉ ዝትመን ስለ ዘይኮነ። ግድብ ህዳሰ ኣባይ ክዛዘም ኣብ ምግባር ጽንዓት ሰራዊት ምክልኻል ሃገር ዝዓበየ ከም ዝነበረ ዝገለጹ መምህር ዮሃንስ ዲና እውን ጽንዓት ሃገር ክትቕጽል ኣብ ምግባር ወሳኒ ግደ ከም ዘለዎ ይገልጹ። የኢትዮጵያ መከላከያ ሰራዊት። ጽንዓት ሰራዊት ምክልኻል ንሃገር ወሳኒ እዩ። ምኽንያቱ ብጽንዓት እዮም ዝመጹ። ኣብ ሃገርና ዘጋጠሙ ጸገማት፣ በብእዋኑ ዝተርኣዩ ጎንጽታት፣ ካብ ወጻኢ ዝስደዱ ወረታት ጽልኢት ብጽንዓት እዩ ተኸላኺልዎም። ኣብ ሃገርና ንዝተፈጠሩ ፖለቲካውን ምምሕዳራውን ጸገማት ወሳኒ እጃም ስለ ዘለዎም ጽንዓት ወሳኒ ግደ ኣለዎ። ስለዚ ጽንዓትኩም ኣጠናኺሩ ሃገርና እውን ንዓኹም ሒዛ እያ ክትቅጽል። ኣብ መወዳእታ ዜና ወጻኢ። ዳዕመ ሰሪዕ ኣብ ዳርፉር ንከተማ ኤልፋሸር ከቢብሉ ኣብ ዘሎ እዋን ብርክት ዝበሉ ገበናት ኣንጻር ሰብኣውነት ከም ዝፈጸመ መመርመርቲ ሕቡራት ሃገራት ገሊጾም። እቲ ብሕቡራት ሃገራት ጭብጥታት ከጻሪ ተልእኾ ዝተውሃቦ ኣካል ኣብ ዘቕረቦ ጸብጻባት፣ ቅትለት፣ ስቕያት፣ ግልያነት፣ ዓመጽ፣ ጾታዊ ግልያነት፣ ጾታዊ ዓመጽ፣ ግዱድ ምምዝባል፣ ከምኡውን ኣብ ዓሌት፣ ጾታን ፖለቲካን መሰረት ዝገበረ ምስጓግ ከም ዝፈጸመ ይኸስስ። ብተወሳኺ ዳዕመ ሰሪዕን ሰራዊት ሱዳንን ገበናት ኲናት ከም ዝፈጸሙ ዝገልጽ ሓያሎ መርትዖታት ጠቒሱ። እንተኾነ ኣብዚ ን3 ዓመት ዝቕጽል ዘሎ ኲናት ዝኾነ በደል ከም ዘይፈጸሙ እዮም ክልቲኦም ወገናት ዝገልጹ። እቲ ጸብጻብ ሕቡራት ሃገራት ክልቲኦም ወገናት ብብዙሕ መንገድን ደይ መደይ ኢልካ ብዝወፀ ስትራቴጂን ሰላማውያን ሰባት ዒላማ ከም ዝገበሩ ይሕብር። ኣቦ መንበር እቲ ተልእኾ ምፅራይ ጭብጥታት ኣቶ መሓመድ ቻንደ ዑስማን ብመገዲ መጥቃዕቲ፣ ቅትለታት፣ ብዘይፍቓድ ማእሰርቲ፣ ምስቓይ፣ ኣብ መዳጎኒ ቦታታትን ኢሰብኣዊ ኣተሓሕዛን ኮነ ኢሎም ከም ዝፍጸሙ ገይሮም እዮም ኢሉ። እዚኦም ብኣጋጣሚ ዝፍጸሙ ትራጀዲታት ዘይኮኑስ ምስ ገበናት ኲናት ዝቑጸሩ ብደይ መደይ ዝተገበሩ ስትራቴጂያውያን እዮም። እቲ ዳዕመ ሰሪዕ ኣብ ኤልፋሸር ዘጉልህ ኮይኑ፣ እቲ ጉጅለ ንጥሜት ከም ሜላ ውግእ ይጥቀመሉ ከም ዘሎን እዚ ድማ ምስ ገበን ምጽናት ክቑጸር ከም ዝኽእልን ከሲሱ። ኣብ ሚያዝያ ዳዕመ ሰሪዕ ኣብ ጥቓ ኤልፋሸር ዝርከብ መዓስከር ዛምዛም ብምውራሩ ዓሰርተታት ኣሽሓት ካብቶም ኣብ ዓለምና ኣብ ሕሱም ድኽነት ከም ዝርከቡ ዝንገረሎም ተቐማጦ ኣብ መረበቶም ሓዲጎም ክሃድሙ ተገዲዶም። ነቲ ድሮ ናብ ደረጃ ዓጸቦ ወዲቑ ዝነበረ መዓስከር ከዓ ኲናት ተወሲኽዎ ዝበኣሰ ክኸውን ገይርዎ እዩ። ከተማ ኤልፋሸር ንልዕሊ ሓደ ዓመት ኣብ ከበባ ዝጸንሐት ኮይና፣ ኣብ ዞባ ዳርፉር ሰራዊት ሱዳን ዝርከበላ እንኮ ከተማ እያ። ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኣብ ኩሎም ዓውድታት ኣብ እንገብሮ ተጋድሎ መሰረት ኢትዮጵያ ክነጽንዕ ኢና ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ዓብዪ ግድብ ሕዳሰ ግሁድ ክሳብ ዝኾን ዝረኸብናዮ ውፅኢት ጽንዓትና እዩ ክብላ ሚኒስትር ምክልኻል ኢንጂነር ኣይሻ መሓመድ ገሊጸን። ዳዕመ ሰሪዕ ኣብ ዳርፉር ንከተማ ኤልፋሸር ከቢብሉ ኣብ ዘሎ እዋን ብርክት ዝበሉ ገበናት ኣንጻር ሰብኣውነት ከም ዝፈጸመ መርመርቲ ሕቡራት ሃገራት ገሊጾም። ክቡራት ተመልከትቲ፣ ንሎሚ ዕለተ ቀዳም 1 ጳጉሜን 2017 ዓመተ ምህረት ቀትሪ ሰዓት 9 ነዋኹም ዝሓረነ ማዕድ ዜና ኢቲቪ ትግርኛ እዚ ክትከታተሉ ዝጸናሕኩም ምስል እዩ። ንስለ ምክትታልኩም ነመስግን። ጌታቸው ኣለሙ ምስ መላእ ሰብ ስቱድዮ ሓቢረኩም ነይረ። ኣብ ዘለኹሞ ምስ ዝተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።